ናይ ፌስቡክ ፓስወርድ ኣበይ ንረኽቦ? ሕራይ፣ መጀመርታ ናብ ጎግል ኢና ንኸይድ። ናብዚኣ ንኸይድ። ኣብኣ ምስ ጠወቕና፣ ኣብዛ ላዕሊ ትርእይዋ ዘለኹም ኣብዚኣ ትጥውቑ። ኣብኣ ምስ ጠወቅኩም ከምዚ ክመጻኩም እዩ። ኣብዛ ጎግል ኣካውንት ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም እዚ ናብዚ ትስሕብዎ። ናብዚ ምስ ሰሓብኩሞ ኣብዛ ሰኩሪቲ ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም ንታሕቲ ትወርዱ። ንታሕቲ ምስ ወረድኩም ፓስወርድ መናጀር ዝብል ክጸንሓኩም እዩ። ኣብዚኣ ትጥውቑ። ኣብዛ ፓስወርድ መናጀር ትብል ዘላ ትጥውቑ። ሽዑ ኣብዛ ፌስቡክ ትብል ዘላ ኣብዚኣ ትጥውቑ። ኣብኣ ምስ ጠወቅኩም ከምዚ ክመጻኩም እዩ። እዛ ትርእይዋ ዘለኹም ናይ ዓይኒ ምልክት ዘለታ ኣብኣ ብኢድኩም ብምጥዋቕ እቲ ፓስወርድ ናትኩም ኣብኡ ክጸንሓኩም ይኽእል እዩ። እቲ ኮድ ናይ ዝተፈላለየ ናይ ፌስቡክ ጥራሕ ዘይኮነ ናይ ቲክቶክ፣ ናይ ኢንስታግራም፣ ናይ ካልእ ኣፕ እውን ኣብዚ ክትረኽብዎ ትኽእሉ ኢኹም። ተስፋ ገብር ክትሕግዘኩም። እንተፈቲኹሞ ናብ ካልኦት ክበጽሕ ሸር ግበርዎ ኢኹም። ሰላም፣ ንሎማዓንቲ ዘርእየኩም ከኣ ኣብ ዝሓለፈ ኣበይ ከይድና ክንረኽቦ ከም ንኽእል ናህና ፓስወርድ ኣርእየኩም ነይረ። ሕጂ ከኣ ከመይ ጌርና ሴፍ ክንገብሮ እንኽእል፣ ገለገሊኹም ኣይጸንሓናን፣ ናተይ ኣይጸንሐን፣ ኣበይ ክረኽቦ ይኽእል ዝበልኩምኒ፣ ከመይ ጌርኩም ካብ ሕጂ ንነው ሴፍ ከም ትገብርዎ ፓስወርድ ናትኩም ናይ ዝኾነ ይኹን ከርእየኩም እየ፣ ተኸታተሉኒ ኢኹም። ሕራይ፣ መጀመርታ ናበይና ንኸይድ? ናብ ጎግል ክሮም ኢና ንኸይድ። ናብዛ ትርእይዋ ዘለኹም ኣብዚኣ ንጥውቕ። ኣብኣ ምስ ጠወቅኩም ኣብዘን ሰለስተ ነጥቢ ኣብ ላዕሊ ዘለዋ ኣብዚኣ ንጥውቕ። ኣብኣ ምስ ጠወቕና ኣብዛ ሰቲንስ ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ንታሕቲ ንወርድ፣ ጎግል ፓስወርድ መናጀር ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ሕጂ እውን ናይ ዝተፈላለየ እቲ ቅድሚ ሕጂ ሴፍ ዝበልኩሞ እንተሃልዩ ኣብዚ ክጸንሓኩም ይኽእል እዩ። እቶም ዘይረኸብኩማ ሕጂ እውን ብኻልእ መገዲ ክትርእይዎ ትኽእሉ ኢኹም። ወላ እዚ ትርእይዎ ዘለኹም ፓስወርድ ናትኩም ኣብዚኦም ክትረኽብዎ ትኽእሉ ኢኹም። ሕጂ ምጺና ዘሎ ግን ከመይ ጌርና ሴፍ ክንገብራ እዩ። ሕራይ፣ ናብዛ ትርእይዋ ዘለኹም ሰቲንስ ትብል ዘላ ኣብዚኣ ንጥውቕ ንቕጽል ማለት እዩ። ኣብኣ ምስ ጠወቅኩም ኣብዛ ላዕሊ ዘላ ትርእይዋ ዘለኹም ኦፈር ቱ ሴቭ ፓስወርድስ ትብል ዘላ፣ እዚኣ እንድሕር ተዓጽያ ጸኒሓትኩም፣ ከምዚኣ እንድሕር ደኣ ተዓጽያ፣ ዝኾነ ነገር ዘውጻናዮ ፓስወርድ ናህና ናይ ፌስቡክ፣ ናይ ዩቱብ፣ ናይ ቲክቶክ፣ ናይ ዝተፈላለየ ኣፓትን ናይ ካልእን ካልእን ሴፍ ክኸውን ኣይክእልን እዩ፣ ክቕመጠልናስ ኣይክእልን እዩ። እዚኣ እንታይ ንገብራ? ኦፕን ንገብራ። ከምዚኣ ትገብሩዋ። ከምዚኣ እንድሕር ጌርኩማ፣ ዝኾነ ነገር ዘውጸኹሞ ፓስወርድ ኩሉ ግዜ እንታይ ክጸንሓኩም እዩ። ኣብዚ ክጠፍኣኩም ከሎ ኣብዚ ከይድኩም ክትረኽብዎ ትኽእሉ ኢኹም። ነዚኣ ከፊትና እንድሕር ገዲፍናያ ኩሉ ግዜ ናህና ፓስወርድ ኩሉ ግዜ እንታይ ይኾን ኣሎ? ሴፍ ይኸውን ኣሎ፣ ይዕቀብ ኣሎ፣ ይቕመጥ ኣሎ ማለት እዩ። ከምዚኣ ክትገብሩዋ ትኽእሉ ኢኹም። ኣዝዩ ሓጋዝን ጠቓምን ኮይኑ እንድሕር ደኣ ረኺብኩሞ፣ ናብ ብዙሓት ሰባት ክበጽሕ ሸር ግበርዎ ኢኹም። የቐንየለይ። ሰላም፣ ከመይ ኣለኹም? ኣብ ሞባይልና ዝኾነ ነገራት ክንቅይሮ እንደሊ ነገር እንተሃልዩ፣ መጀመርታ ናበይ ኢና ንኸይድ? ናብ ሰቲንስ ኢና ንኸይድ። ኣብ ሰቲንስ ኩሉ ነገር ኣብኣ እዩ ዝርከብ። ዝደለናዮ ነገር ክንገብር ምስ እንደሊ፣ መጀመርታ ናበይ ኢና ንኸይድ? ወይ ሞባይልና ምስ ተኣቤና፣ ወይ ዝኾነ ነገራት ምትሓዝ ዘለዎ ምስ ናይ ሞባይልና፣ ናብ ሰቲንስ ኢና ንኸይድ። ናብ ሰቲንስ ምስ ከድና፣ ከምዚ ትርእይዎ ዘለኹም ዝተፈላለየ ኣብዚ ክጸንሓኩም እዩ፣ እቲ ክትቅይርዎ ደሊኹም ዘለኹም። ንኣብነት ሕጂ ንሰድ፣ እዛ ትርእይዋ ዘለኹም ዲስፕለይ ትብል ዘላ ኣብዚኣ ክጥውቕ እየ። ኣብኣ ምስ ጠወቅኩ፣ ከምዚ ትርእይዎ ዘለኹም ላይት ኣሎ፣ ዳርክ ኣሎ። ሕጂ ካብዚ ክልቲኡ መሪጽኩም ክትጥቀሙ እንተደሊኹም፣ ኣነ መብዛሕትኡ ላይት እየ ዝጥቀም። ንሕጂ ንመርኣዪ ዳርክ ገይረ ኣለኹ። ሕጂ ናብ ላይት ክንቅይራ ኢና። እዛ ትርእይዋ ዘለኹም ላይት ቀይረ ኣለኹ። ኣብዚ ታሕቲ ትርእይዎ ዘለኹም ከኣ ብራይትነስ ዝብል ዘሎ፣ እንድሕር ደኣ ክትውስኹሉ ደሊኹም ክትውስኹሉ ትኽእሉ ኢኹም። ከምዚ እኳ ጽቡቕ ኣይኮነን ንዓይንና፣ ከምዚ ተገበርኩሞ ተመራጺ ዝብል ናተይ ናይ ውልቀይ ኣረኣእያ እዩ ዘለኒ። ከምዚ ክትገብሮ ትኽእሉ ኢኹም። እንተ ደኣ ክትመልስዋ ደሊኹም ከኣ ናብዛ ዳርክ ከምዚኣ ክትገብርዋ ትኽእሉ ኢኹም። ከምዚ ጌርኩም ዝደለኹሞ ኣብ ሰቲንስ ኣቲኹም ክትቀያይርዎ ትኽእሉ ኢኹም። ናብ ኢሜይልና መዓልታዊ ዝተፈላለየ መልእኽቲ ይመጸና እዩ። ገሊኡ ኣገዳሲ እዩ፣ ገሊኡ ኸኣ ሱቕ ኢሉ እዩ። ነቲ ዘይንደልዮ ነገር ከመይ ጌርና ብሎክ ንገብሮ፣ ነወግዶ? ከርእየኩም እየ፣ ሰዓቡኒ ኢኹም። ሕራይ፣ መጀመርታ ናብ ኢሜይልና ንኸይድ። ናብ ኢሜይል ምስ ከድና ኣብዚ ዝተፈላለየ መልእኽታት ክጸንሓና እዩ። ሕጂ ሓንቲ መልእኽቲ መጽያትኒ ኣላ፣ ኣብኣ ክኣቱ እየ ክሪኣ እየ። ሕጂ ትርእይዋ ኣለኹም ሓንቲ መልእኽቲ መጽያትኒ ኣላ። እታ መልእኽቲ እንታይ እያ ትብል ዘላ? ኢሜይል መን ይጥቀመሉ? ዝሓየሉ ዝተማህሩ ትብል ኣላ። ነዚኣ እንድሕር ደኣ ብሎክ ክገብራ ደልየ ኣበይ ኣቱ? ኣብታ ዝደለኹማ ኢሜይል ብምእታው ኣብኣ ትጥውቁ። ኣብኣ ምስ ጠወቁም ኣብዘን ትርእይወን ዘለኹም ሰለስተ ነጥቢ ኣብዛ ታሕተይቲ ኣብዚኣ ትጥውቁ። ኣብኣ ምስ ጠወቁም ኣብዛ ታሕተይቲ ትርእይዋ ዘለኹም ብሎክ ትብል ዘላ ኣብዚኣ ትጥውቁ። ኣብኣ ምስ ጠወቅኩም እንታይ ይብል ኣሎ ብዚ? ብሎክ ጌርካዮ ኣለኻ፣ ድሕሪ ሕጂ ኣይመጻካን እዩ፣ ኣወጊድካዮ ኣለኻ ትብለኒ ኣላ። ብሓፈሻ ተረዲኣትኩም ክትኮን ተስፋ እገብር። ኣብዚኣ ትኣትዉ፣ ኣብኣ ምስ ኣተኹም ኣብዚኣ ብሎክ ትብልዎ፣ ክትመልስዎ እንተደሊኹም ከኣ ኣብዚኣ ኣንብሎክ ትገብርዋ ናይ ኢሜይል። ከመይ ጌርና ኣብ ዩቱብ ክንሪኦ ዝወዓልና ቪድዮታት ንድምስሶ? ንኣብነት ንበል ሓደ ሰብ ሞባይልካ እስከ ሃበኒ ይብለካ እሞ እንታይ ክትርኢ ከም ዝወዓልካ ይፈልጥ እዩ። ኣብቲ ክስታይ ኣትዩ ይሪኦ ስለ ዝኾነ። ከመይ ጌርና ነዚ ንድምስሶ? ጽቡቕ ይኹን ሕማቕ ብዘየገድስ እንታይ ክትርኢ ከም ዝወዓልካ ዝኾነ ሰብ ክፈልጥ ይኽእል እዩ። ሃበኒ እንተ ኢልካ ትህቦ፣ ምስ ሃበካ ኣብቲ ክስታይ ኢሉ ክንደይ ከም ዝረኣኻዮ፣ ክንደይ ደቓይቅ ከም ዝረኣኻዮ ኩሉ ክሪኦ ይኽእል እዩ። ሕጂ ከመይ ጌርኩም ንዕኡ ትድምስስዎ ተኣልይዎ ከርእየኩም እየ፣ ሰዓቡኒ ኢኹም። መጀመርታ ናብ ዩቱብ ኢና ንኸይድ። ናብ ዩቱብ ምስ ከድና እዚ ትርእይዎ ዘለኹም ኣነ ክሪኦ ዝጸናሕኩ እዩ። ንኣብነት ክንደይ ርእየ ከም ዘለኹ ኣብዚ ትርእይዎ ኣለኹም፣ ብቐይሕ ትርእይዎ ዘለኹም። እንተ ደኣ ወዲእኻዮ ምሉእ ይኸውን፣ እንተዘይወዲእኻዮ ከኣ ክሳብቲ ዝረኣኻዮ እዩ ዘመልክት። ነዚ ትርእይዎ ዘለኹም ሕጂ ክንድምስሶ እንተደሊና ኣበይ ንኣቱ መስለኩም? ኣብዛ ትርእይዋ ዘለኹም ቪው ኦል ትብል ዘላ ኣብዚኣ ንኣቱ። ኣብኣ ምስ ኣተና ኣብዛ ላዕሊ ዘላ ሰለስተ ነጥቢ ኣብዚኣ ንጥውቕ። ኣብኣ ምስ ጠወቕና ኣብዛ ካልኣይቲ ክሊር ኦል ዎች ሂስትሪ ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና ኣብዛ ትርእይዋ ዘለኹም ክሊር ዎች ሂስትሪ ትብል ዘላ ኣብዚኣ ንጥውቕ። ኣብኣ ምስ ጠወቕና እቲ ክሪኦ ዝወዓልኩ ኩሉ ደምሲሰ ኣለኹ። ከምዚ ጌርኩም ክትድምስስዎ ትኽእሉ ኢኹም። ዝደለናዮ መቐበሊ ኣብ ሞባይልና ከመይ ጌርና ንቕይሮ? ሓራይ፣ መጀመርታ ከምቲ ኩሉ ግዜ ዝብለኩም ናበይ ኢና ንኸይድ? ናብ ሰቲን። ናብ ሰቲን ምስ ከድና ሕጂ ኣብዚ ክንጽሕፍ ኢና። ኦኬ፣ ንጽሓፍ ኮል ንስ ኢልና ንጽሓፍ። መጺኡ ኣሎ። ኣብኣ ምስ ጠወቅኩም ኣብዛ ትርእይዎ ዘለኹም ኣብዚኣ ትጥውቁ። ኣብዚኣ ምስ ጠወቅኩም እዚ ትርእይዎ ዘለኹም ክመጻኩም እዩ ዝተፈላለየ። እዚ ትርእይዎ ዘለኹም ናይ ባዕላ ናይታ ሞባይል እዩ። ናህና ክንገብር ተደሊና ኣበይ ንኣቱ? ኣብዛ ትርእይዋ ዘለኹም ናይ ተደመሮ ምልክት ዘለታ ኣብኣ ንኣቱ። ኣብኣ ምስ ኣተና ዘውረድናዮ ካብ ዝተፈላለየ ኣብዚ ክጸንሓና እዩ። ከምዚ ጌርና ኣብዚኣ ንጥውቕ። ምስ መረጽኩም፣ ዝደለኹሞ ምስ መረጽኩም ኣብዛ ትርእይዋ ዘለኹም ዳን ትብልዋ። ሕጂ ዝኾነ ሰብ እንተ ደኣ ደዊሉልኩም በታ ናትኩም ዝመረጽኩማ እዩ ዝመጻኩም።